በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወራ ታሕሳስ ዕለት 4 ስንክሳር ድሰምሕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኮነኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ዮሐንስ ፍቁረ እግዚእ በረከቱ ይሕደረና። አምላኽናን መድኃኒናን ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ቅዱስ ዮሐንስ እዩ። እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፉልያን ተወሊዱ ኣብ ከባቢ ገሊላ ዓበየ። ገና ኣብ ግብዝንኡ ንመድኃኒ ዓለም ተኸተለ እሞ ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍአን ነበረ። ስለ ንጽህንኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞገሱ ልዕል ዝበለ እዩ ነይሩ። ንጎይታና ስጋብ እግረ መስቀል ስለ ዝተኸተለ ድማ ንድንግል እመብርሃን ወላዲተ አምላክ እመቤትና ተቐበለ። ምስ እመቤትና ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቀ ሰብ ጥራሕ ዘይኮነስ ካብ ልዑላን መላእኽቲ እውን መዓርጉ ልዕል ዝበለ ኾነ እሞ ሰብ ክበቅዕ ከሎ ንመላእኽቲ ክርኢ ይከኣሎ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም ነበረ። ካብ ፍጥረት ወገን ካብ ኣደ ብርሃን ቀፂሉ ክቡር ንሱ እዩ። ቅዱስ ዮሐንስ ኣብ ንእሽተይ እስያ ን7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ዝሕለፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መልእኽትታትን ራእይ ዮሐንስ ወንጌልን ጽሒፉሎም እዩ እሞ ህይወት ስለ ዝሰበኸሎም ንሶም ግን ብዙሕ ኣሰቃይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረከቱ ይሕደረና አሜን። ቅዱስ ዮሐንስ ኣብ ኤፌሶን ዝገበሮ። እዛ ኤፌሶን ዝብልዋ ሃገር ትርከብ ኣቐዲማ ንእሽቶ እስያ ሕጂ ድማ ቱርኪ ኣከባቢ ክኸውን ከሎ ብዙሓት ሐዋርያት ምሂሮምላ እዮም። እዚ ኮይኑ ግን ዘድሊ ለውጢ ዘምፀአት ስለ ዘይነበረት ቅዱስ ዮሐንስ ክኸይድ ተስአ። ካብ ማእከል ደቂ መዛሙርቱ ቅዱስ አብሮኮሮስ ካብ 72 ኣርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ። ሐዋርያት ኣበው መከረኛታት እዮም እሞ ማዕበል ተለዓሎም። ድሕሪ ቁሩብ ድማ መርከቦም በቲ ማዕበል ተበታተነ። ቅዱስ አብሮኮሮስ ኣብ ልዕሊ ሱባር ተሳፊሩ ናብ ሓንቲ ደሴት በጽሐ እሞ ካብ ንጹህ መምህሩ ቅዱስ ዮሐንስ ስለ ዝተፈለየ ግን በኸየ። ፍቁረ እግዚእ ግን ብዘይ ምግብን ማይን ኣብ ባሕሪ ን70 መዓልቲ ቀነየ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎደሎን። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘለዎ ደሴት በቲ ማዕበል በጽሐ እሞ ክልቲኦም ቅዱሳን ድማ ተደላልዮም ተረኸቡ። ብጣዕሚ ደስ ኢልዎም ድማ ንፈጣሪኦም ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዘዋወሩ ከለው ክልተ ነገር ኣስተውዓሉ። ቀዳማይ ነበርቲ እታ ደሴት ዘምልኽዎ ጣዖት እዩ። ካልኣይ ድማ መብዛሕቲኦም ናይ ቤተ መንግስቲ ወለዲ እዮም። ሮምና ዝብልዎ ሓንቲ ሰበይቲ ድማ ነዞም ኩሎም እንዳመገበ ተመሓዳደር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከምዘይቀበልዎ ስለ ዝተረድኡ ካልእ ሜላ ሓሰቡ እሞ ከም ዝሓሰብዎ ድማ ናብ ቤት እመቤትና ሮምና ከይዶም ብባርነት ተቆጽሩ። ንሮምና ድማ ቀደም ናይ ኣቦኺ ባሮት ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት አንዳድን ገንዳ ሓጻብን ገበርዎም።
ንሰማይን ምድርን ዝኸበዱ እዞም ቅዱሳን ንዝኸሓደ ክመልሱ ምእንቲ ብባርነት ግፍዒ ተቐበሉ። የመክር ንመእመኒ ጊዜ ምስ በጽሐ ድማ ሓደ ኣጋጣሚ ተፈጠረት። እዞም ቅዱሳን ዮሃንስን አብረኮሮስን ናብ ቤት መሕጸቢ ከኣትዉ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ። ሮምናን ናይቲ ኣከባቢ ሰባትን ድማ ከባቢኦም ክበኽዩ ከለዉ እቶም ቅዱሳን ቀረቡ እሞ ሮምና ግን ብቁጣዓ ክትሳለቁ ኢኹም መጺኢኹም ብምባል ንቅዱስ ዮሃንስ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሐዋርያ ግን ነዚ ተዓገሰ። ብጽፍዒት ናብ ዝጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስእ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስም ኣተንስኦ። በዚ ጊዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኹሎም ኣተንሲኡ ትምህርቲ ሃይማኖትን ፍቕረ ክርስቶስን ሰበኸሎም። ብስም ስላሴ ኣጥሚቑ ድማ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነብሩ ሰባትን ክታብ ወይ ከዓ መልእኽቲ ጽሓፈሎም። እዛ መልእኽቲ ድማ ሎሚ ካልአይቲ ናይ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ ኣላ። ቅዱስ ዮሃንስ ቀጺሉ ዝተጓዓዘላ ናብ ኤፌሶን እዩ። በዚ ከተማ ትምልኽ ኣርጤምስ ወይ ከዓ ኣርጢሞስ ዝብልዋ ጣዖት ነበረት እሞ ኣርጤምስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊ ሰብኣያ እዩ ከም ትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቑ ገይሩ እዩ ጨሪሱ ዘጥፍኣ። ግን ቅዱስ ዮሃንስ ፍቁረ እግዚእ እዩ። ኣብቲ ቦታ ድማ ብዙሕ ግፍዒ በጽሖ፣ በርካታ ተኣምራት ድማ ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረከቱ ይሕደረና። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቕሪ ሃዋርያ ትብሎ። ንሰብዓ ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂሩ እዩ። ፍቕሩ ድማ ብተግባር ኣርአዮምን መሃሮምን። ኣብ ደቂቕ ድማ ደቂቅየ ተፋቀሩ በበይናቲክሙ እዞም ደቀይነን ንባዕልትኹም ተፋቀሩ እንዳበለ ይሰብኽ ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ ነበረ። በዚ ምኽንያት ድማ ጎይታና ኣብ ዝዓረገ ጊዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስውሮ የብለይን በሎ። ቀጺሉ ድማ ብንጹህ ኣፉ ሰዓሞ እሞ ሊቅ ድማ ሰላም ለኣፉከ ለዮሃንስ ዘሰዓሞ ንጽሓ ህሊናሁ ወልቡ ለኣይነ ፍትወት ከሶበ ኣደሞ ከም ዝበሎ መልክዓ ኢየሱስ። ቅዱስ ዮሃንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ክትፈትዎ፣ ንሱ ድማ ከማዲኡ ልቡ ስጋብ ክነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ድማ ዝረኸባ እመቤቱ ስለ ዝኾነት ናብዚ ኩሉ ጸጋን መዓረግን ናይ ምብጻሑ ምስጢር ድንግል ማርያም እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ሰነይ ጎልጎታ እውን ዝጸሓፎ ንሱ እዩ። ድንግል ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳ እውን ስዒማ ሓቒፋቶ ዓረፈት። ሊቃውንቲ ድማ ነዚ እንድዮም ብንጹህ ከናፍራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሃንስ ቀዳሚ ስኢሞትየ ማርያም ድገሚ ዝበሉ። ዓብይ ቅዱስ ሃዋርያ ዕድሚኡ 90 ዓመት ኣብ ዝኾነ ጊዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ኣበይ ከም ዘሎ ዝፈልጥ ሕያዋይ ፈጣሪኡ ጥራሕ እዩ። ቅዱስ ዮሃንስ ወንጌላዊ ፍቁረ እግዚእ ድማ ወንጌላዊ ሃዋርያ ሰማዕት ዘእንበለ ደም ኣቡ ቀለምሲስ ምስጢራት ዝረአየ ተኦሎጎስ ነባቤ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ
ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊ መልአክ ዓምደ ብርሃን ሐዋርያ ትንቢት ቀርነ ቤተ ክርስቲያን ኮከበ ከዋክብት ነባቤ መለኮት ቅዱስ ዮሐንስ ወልደ ነጎድጓድ በዚ ዕለት ይኽበር። በረከቱ ይሕደረና አሜን። ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያምን ንሓደ ወዳን ፍቕሪ ኣባና እውን ይሕደር አሜን። እዚ ዕለት ንሐዋርያ ቅዱስ ዮሐንስ ፍልሰት እዩ። በረከቱ ይሕደረና አሜን። አቡነ መልከ ጸዴቅ ዘዋሸራ ኣብ ገዳም ዝተቐበረ ሰብ ሓመድ ዘየብልዑ ጻድቅ ናይ ሚዳ አቡነ መልከ ጸዴቅ ናይ ዋሸራ አቡነ መልከ ጸዴቅን ክልቲኦም ዝተፈላለዩ እዮም። እዞም ናይ ደማዓንቲ ናይ ዋሸራ አቡነ መልከ ጸዴቅን ካብ ኣቦኦም ካብ ዘካራስን ካብ ኣዶኦም ስነ ክርስቶስን ዝተወልዱ አቡነ መልከ ጸዴቅ ዘዋሸራ ትውልድ ሃገሮም ጎጃም ዋሸራ ክኸውን ከሎ ብዓቢ ተጋድሎን ብሽሞትን ዘገልግሉ ኣብዚ እዩ። ዲቁናን ቅሽናን ካብ ግብፂ ተቐቢሎም ኣብ ዋሸራ 30 ዓመት ብሽሞት ኣገልገሉ። እዞም ጻድቅ ዝፍለጥሉ ዓቢ ተጋድሎኦም ኣብ ህይወት ዘመኖም ኩሉ ግዜ ዓርቢ ዘክፍሉ ነበሩ። ናይ መድኃኔ ዓለም 13 ሕማማተ መስቀል ብምዝካር ንርእሶም ብደንጎላ እንዳቁሰሉ ካብ ቁስሎም ንከይዕርፉ ይምግቡ ነበሩ። ኣብ ውሽጢ 40 መዓልቲ ሓንቲ ግዜ ጥራሕ ማይ ይሰትዩ ነበሩ። ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ታሕሳስ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ ሐዋርያ ፍቁረ እግዚእ ወልደ ነጎድጓድ አባ ናርዶስ ጻድቅ ዘደብረ ቢዘን ቅዱስ ጊዮርጊስ ቅዱስ ማርቴና። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ ቅዱስ እንድርያስ ሐዋርያ ቅድስት ሶፊያ ሰማዕት ቅዱስ ዮሐንስ ዘሃራቅሊ ሰማዕት። በረከቶም ይሕደረና። ናይ ዕለት 4 ስንክሳር ኣብዚ ይፍጸም። በረከት ናይ ኩሎም ቅዱሳና ምስ ኩላትና ይኹን አሜን። ከምኡ ድማ ናይ ዕለት 5 ታሕሳስ ስንክሳር ንቕጽል። 5 ታሕሳስ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ አዴና ቅድስቲ አውጋንያን አባ ገብረ ናዝራውን ቅዱስ ፌቅጦርን ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና አሜን። ቅድስቲ አውጋንያ እዛ ቅድስቲ ጎርዞ ኣጸዋውዓ ስማ ብዝብሓቂ ዝኸበረ እዩ። ዜና ህይወታ ክስማዕ ከሎ ነፍሲ ብጣዕሚ ትፍሳሕ። ብናይ ፈጣሪ ረድኤት ክጅምር ንስኻትኩም ድማ ብናይ እግዚአብሔር ሓጋዝነት ተኸተሉኒ። ቅድስቲ አውጋንያ ናይ 300 ክፍለ ዘመን ፍረ ክርስትና እያ። ብትውልዳ ሮማዊት ክትከውን ከላ ኣቦኣ ፊልጶስ ይበሃል። ስራሑ ድማ መራሒ ኩናት ኣመሓዳሪ ሃገር እዩ። ብስም ዘይተጠቕሰት ኣዲኣ ድማ ክርስቲያን ነበረት። እቲ ዘመን ኣሰቃቂ ስለ ዝነበረ ንክርስቶሳውያን ማለተይ እዩ ንክርስትናኣ ሓቢኣ ኣህዛባዊት መሲላ ትነብር ነበረት። ንቅድስቲ አውጋንያ ክትወልድ ከላ ግን ተጨነቐት። እንታ ኣጠሚቓታ እናታ ኮነ ናይታ ህፃን ጓላ ዕድመ ሞት ከይከውን ስለ ዝፈርሐት ምክንያቱ በዓል ቤታ ፊልጶስ ንክርስትና ፈጺሙ ዝጸልእ ኣምላኽ ጣዖት ስለ ዝነበረ እዩ። ካብኡ ሓሊፉ ድማ ሰባት ንጣዖት ክንብርከኹ የገድድ ነበረ። ስለዚ ኣደ ንጓላ ከየጠመቐት ግን ብፍጹም ናይ ክርስትና ትምሕርትን ስርዓትን ኣዕበየታ። ቅድስቲ አውጋንያ ድማ ጾምን ጸሎትን ትሕትናን ትዕግስትን ዝተመልአት ጎርዞ ኾነት። ግን ምስጢረ ጥምቀት መታን ክትረክብ ዘወትር ንፈጣሪኣ ትምሕፀን ነበረት። ኣብዚ ኩነታት እንከለው ድማ ሓደ ጽቡቕ ኣጋጣሚ ተፈጥረ። እቲ መኮንን ኣቦኣ ፊልጶስ ኣብ ምድረ ግብፂ እስክንድርያ ገዛኢ ሃገር ኮይኑ ብምሻሙ ንብረቶም ጠቕሊሎም ወረዱ እሞ ምንም እኳ ንቅድስቲ አውጋንያ ጽቡቕ ኣጋጣሚ እንተኾነ ካልእ ፈተና ኣምጽኣላ። ኣቦኣ ንኣረማዊ መኮንን ክህባ ምዃኑ ሰምዐት እሞ ሕጂ ግን ክትቆርጽ ስለ ዘለዋ ወሰነት። ናብ ኣቦኣ ኣትያ ድማ ኣቦይ ሓደ ነገር ከሸግረካ ንስኻ ንእትብለኒ ኩሉ ክእዘዝ እየ። ግን ቅድሚ መራዓይ ንሓንቲ መዓልቲ ኣብ ውሽጢ ጫካ ተናፊሰ
ተዘናጊዐ ክመጽእ ፍቐደለይ ወለቶም። እንታይ ከም ዝሓሰበት ዘይጠረጠረ ኣቦኣ ድማ ምስ ክልተ ኣገልገልቲ ከም እትኸይድ ገበረ። ኣብቲ ኣከባቢ በረኻ ምስ በጽሑ ድማ ቅድስቲ ኣውጋንያ እቲ ሓቂ ነቶም ክልተ ኣገልገልቲ ተኸተልታ ነገረቶም እሞ ኣነ ናብ በረኻ ዝኸይድ ክርስቲያን ክኸውን ከምኡውን ክምንንን ስለ ዝኾንኩ እንተዘይደልይኹም ተመለሱ በለቶም እሞ ክልቲኦም ግን ብሓደ ቃል ሞትናን ህይወትናን ምሳኸ እዩ ኢሎማ ብሓንሳብ ናብ ገዳም ኣተዉ። ኣብኡ ምስ በጽሑ ምስጢሮም ንሓደ ጻድቕ መነኮስ ተዛሪባ ከጥምቓ ሓተተቶ እሞ እቲ መነኮስ ድማ ንሰለስቲኦም ምስ ኣጠመቖም ቅድስቲ ኣውጋንያ ኣመንኩሰኒ ምስ በለቶ ጓለይ እዚ ኮ ናይ ኣወዳት ገዳም እዩ በላ። እንሳ ድማ ኣቦ ደሓነይ ኣነ ነብሰይ ክስውር እየ በለቶም። ድሕሪኡ ስርዓተ ገዳም ምሂሩ ስማ ኣባ ኣውጋንዮስ ኢሉ ምስ ማሕበረ መነኮሳት ሓወሳ። ኣውጋንያን ተኦድራ ኣንስጣስያ ዝኣመሰሉ ኣስማት ብቐሊል መንገዲ ናይ ወዲ ስም ኣውጋንዮስ ቴዎድሮስ ኣንስጣጢዮስ ብዝብል ምቕያር ይከኣል እዩ። ካብዛ ዕለት ጀሚራ ቅድስቲ ኣውጋንያ ብኣባ ኣውጋንዮስ ብዝብል ስም ተጋድሎኣ ጀመረት እሞ መዓልቲ መዓልቲ መነኮሳት ዝሰርሕዎ ከቢድ ስራሕ ኩሉ ክሰርሕ ውዒላ ለይቲ ብትግሃት ክትጽሊ ትሓድር። ንሓደ ዓመት ዝኣክል ብፍጹም ተጸሚዳ ነዚ ገዳም ኣገልገለት። ኣብዘን ጊዜያት ዝመጽዋ ፈተናታት ድማ ተዓገሰት። ምክንያቱ ድማ ዓለም ዝነዓቐትሉ ናይ ኣቦኣ ቤተ መንግስቲ ዝገደፈትሉ ክርስቶስ ሓይላ ስለ ዝፈለጠ በታ ሰሙን ድማ ናይታ ገዳም ኣበምኔት ብምዕራፉ መነኮሳት ዝመርሕን ዝናዝዝን ካልእ ኣበምኔት ንምምራጽ ሱባኤ ኣተዉ። ካብ ሱባኤ ወፂኦም ምስ ተኣከቡ ግን ዘምጽእዎ ናይ መንፈስ ቅዱስ መልእኽቲ ዝገርም ነበረ። ናይ ኩሎም ዓይኒ ናይ ኣባ ኣውጋንዮስ ተወርወረ። ንሳ ምስጢራን ጓል ምዃናን ስለ ትፈልጥ ሰንበደት። እቲ ምርጫ ግን ናይ መንፈስ ቅዱስ ስለ ዝነበረ ግዲ ኢሎም ኣብ ልዕሊ እቶም መነኮሳት ጓሳይት ኮይና ተሾመት። ብርግጽ ንሳ ጓል ከምኡውን ገና ጎርዞ ነበረት። ግን ሓቀኛ ፈታዊት ክርስቶስ ስለ ዝነበረት ብፍጹም ትግሃት ንመነኮሳት ኣመሓደረት። ጸጋኣ በዚሕላ ድማ ንዝተጨነቐ ተረጋግእ፣ ዝሓመመ በኢዳ እንዳጸዓነት ብጸሎታ ትፍውስ ነበረት። በዚ ድማ እቶም መነኮሳት ደስ በሎም። ንሳ ግን ኣብዚ ክንዲዚ ብዙሕ መከራታት ብኣኮቴት ትሓልፍ ነበረት። ስማ ድማ ካብ በረኻ ወፂኡ ናብ ከተማታት ብምእታው ድውያን እንዳመጹ ኣብኣ ይፍወሱ ነበሩ። ሓንቲ መዓልቲ ግን ዘይተሓሰበ ፈተና መጸ። ንሓንቲ ሰይጣን ዝሓደራ ጓል ምስ ኣድሓነታ መልክዓ ብጣዕሚ ጽቡቕ ስለዝነበረት ናይ ዝሙት ሕቶ ኣቕረበትላ። ጓል ምስ ጓል ማለት እዩ። ምስ ወዲ ስለ ዝመሰለታ ቅድስቲ ኣውጋንያ ግን ገሲጻ ሰደደታ። እዛ ክፍእቲ ግብሪ ጎርዞ ድማ ናብ ከተማ ኣትያ ናብቲ ሓላፊ ዓዲ ናብ ፊልጶስ ናይዛ ቅድስቲ ኣቦ ክሲ ኣቕረበት እሞ እዚ ፊልጶስ ኣውጋንያ ካብ ትጠፍኦ መዓልቲ ጀሚሩ ብስማ ጣዖት ኣስሪሑ ዝሰግድ ኮይኑ ነበረ። እዛ ክፍእቲ ግብሪ ጓል ኣብ ገዳም ዘለው መነኮሳት ብፍላይ ኣውጋንዮስ ዝብልዎ መራሒኦም ኣገዲዶም ካብ ክብሪ ከጉድሉኒ ክብሉ ሓደምኩ ኢላ ብሓሶት ብምኽሳሳ እቲ ገዳም ፋሕ ክብልን መነኮሳት ድማ ክግረፉን መኮንን ፊልጶስ ኣዘዘ። በቲ ግርፋት ድማ ብዙሓት መነኮሳት ሞቱ። ናቶም ስቃይ ዘንገብግባ ቅድስቲ ኣውጋንያ ግን ንኣቦኣ ንበይኑ ወሲዳ ኣምሒላ ማንነታ ገለጸትሉ። ዝናፈቓ ጓሉ ምስ ረኸበ ድማ ደስ ኢልዎ መግረፍቲ ከቋረፁ ኣዘዘ። ንበይኑ ምስ ጓሉ ተቐሚጦም ድማ ዝሓለፈ ኩሉ ነገር ነጊራ ስለ ሰማያዊ ህይወት ኣረደእቶ። ብስማ ንዝተቐረጸ ጣዖት ድማ ሰቢራ ንኣቦኣ ኣጥመቐቶም። ንሱ ድማ መኒኑ ንዓመታት ነበረ እሞ ድሕሪኡ ድማ ጳጳስ ኮይኑ ተሾመ። በዛ መዓልቲ ድማ ስለ ክርስቶስ ክሳዱ ተሰየፈ።
ቅድስቲ ኣውጋንያ ግን ካብ ግብፂ ናብሮም ከይዳ ናይ ደናግል ገዳም መስረተት። ኣብ ትሕቲኣ ድማ ኣምላኽ 3300 ደናግል ኣከበላ። ንዕኦም ከተጻናንዕ ክትመርሕ ንዓመታት ነይራ። ናይቲ ኣከባቢ መኮንንን ሃይማኖታ ምእንቲ ክትክሕድን ሓተታ እሞ እምቢ ብማለታ ንሳ እውን ከም ኣቦኣ በዚ ዕለት ተሰይፋ ሰማዕት ኮነት። ምስኣ ሓቢሮም ዝመነኑ ክልተ ኣገልገልታ ድማ ጳጳሳት ኮይኖም ንቤተ ክርስቲያን ኣገልገሉ። ድንግል መናኒት ተፈዋሲት ነዛዚት እመምኔት ምክንያቱ ጓል ነይራ ናብ ወዲ ስለ ዝኾነት ጻድቕን ሰማዕትን ንዝኾነት ንኣዴና ቅድስቲ ኣውጋንያ ክብሪ ይግባኣ። በረከታ ይሕደረና ኣሜን። ከምኡ ድማ ኣባ ገብረ ናዝራዊ እዞም ጻድቅ ኣብ 1400 ክፍለ ዘመን ዝነበሩ ኢትዮጵያዊ እዮም። እዞም ጻድቅ ትግራይ ገዳሞም ኣብ ዘለዎን ኣብ ሽዋ ኣከባብን ጽቡቕ ገይሮም ይፍለጡ። ናይዞም ጻድቅ ናይ ቆቢዕ ኣቦ ንዝኾኑ ኣባ ገርጎርዮስ ወዲ ዓቢ ኣነሬዎስ ናይ ደብረ ጽጋጋ እዮም። በረከቶም ሕደረና። ኣባ ገብረ ናዝራዊ ብምናኔ ኣብ ፈቐዶ ገዳማት ድሕሪ ምግዳሎም ብናይ ኣቦታት ምኽሪ ባዕሎም ገዳም መስረቱ። ብዙሓት ደቀ መዛሙርቲ ኣኪቦም ድማ እዛ ገዳም ዓባይ ኮነት። ኣብቲ ወቕቲ ድሕሪ ገዳም ዘዋልድባ ቀጺላ ሕሉ ስርዓት ዝነበራ ዓባይ ገዳም ኮይና ነበረት። ነዚ ምክንያት ድማ ኣባ ገብረ ናዝራዊ ፍጹም ተሓራሚ ብምዃኖም ዝኾነ መነኮስ ልዕሊ ሓደ መኣዲ ከቐምጡ ዘይፈቅዱ ስለዘይነበሩ እዩ። ድሕሪ ዓቢ ኣቡነ ኤዎስጣቴዎስ ቀጺሎም ሰንበት ኣኽቢሮም ኣብ ምኽባር እዞም ጻድቅ ዓቢ ቦታ ይሕዙ። ብፍላይ ቀዳሚት ሰንበት ቀዳም ምእንቲ ክትክበር ብዙሕ ደኸሙ እሞ ብጽቡቕ ምሕደራኦም ድማ ብዙሓት ፍጹማን ንሃገርና ኣፍረዩ። ናብ ኣፎም ዝበሰለ ነገር ከየእተዉ 24 ካህናተ ሰማይ 24 ሰዓት ብዳዊት መዝሙር ይድሰቱ ነበሩ። ረሃጾም ድማ ክሳብ ከም ማይ ካብ ነብሶም ዝወርድ ይሰግዱ ነበሩ። ሃዋርያዊ ግብሪ ንምፍጻም ድማ ወንጌል ጻድቕ ዕረፍቶም እዩ። ናይዞም ጻድቅ ኣቦና ኣባ ገብረ እግዚአብሔር ዕረፍቶም እዩ። በረከቶም ሕደረና ኣሜን። ከምኡ ድማ ቅዱስ ቪክተር ዘሻው እዚ ቅዱስ ካብ ዓበይቲ ሰማዕታት ሓደ እዩ። ሻው ማለት ሰማዕትነት ዝተቐበለላ ቦታ ክትከውን ከላ ድማ ቪክቶር ካልእ እውን ይበሃሉ። ካብ ክርስቲያን ወለዱ ዝወረሶ ብሰናይ ግብሪ ኣጽኒዑ ብቕኑዕ መኣዲ ነበረ። ወላ እኳ መንእሰይ ናብ ሃገርና ኣመሓዳሪ ሃብታምን ዘይብል እንተኾና እዚ ቅዱስ ካብ ዓበይቲ ሰማዕታት ሓደ እዩ። ሻው ማለት ሰማዕትነት ዝተቐበለላ ቦታ ክትከውን ከላ ቪክቶር ካልእ እውን ይበሃል። ካብ ክርስቲያን ወለዱ ዝወረሶ ነሰናይ ግብሪ ኣጽኒዑ ብቕኑዕ መንገዲ ነበረ። ወላ እኳ መንእሰይ ናይ ሃገር ኣመሓዳሪ ሃብታምን መልክዐኛን እንተኾነ እዚ ኩሉ ካብ ናይ ክርስቶስ ፍቕሪ ክፈልዮ ኣይከኣለን። ንዘመነ ሰማዕታት ኣብ ዝበፅሐ ግዜ ድማ ክብሩ ንዕጥቂ ስለ ክርስትና ብዙሕ ተሳቅዩ በዛ መዓልቲ ምስ ተኸተልኩ ሰማዕት ኮነ። ጎይታ ድማ ቃል ኪዳን ኣተወሉ። በረከቱ ይሕደረና ኣሜን። ናይ ቅዱስ ቪክቶር ኣቦና
ኣምላከ ቅዱሳን ናይ ፈተውቱ ምስጢረ ቅድስና ኣይሰውረልና በረከቶም ድማ የብዝሐልና ኣሜን። ታሕሳስ 5 ዝኽበሩ ናይ ፈተውቱ ታሕሳስ 5 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣውጋንያ ተጋዳሊት፣ ኣባ ገብረ ናዝራዊ እፁህ፣ ቅዱስ ፊቅጦር ሰማዕት፣ ቅዱስ ፊልጶስ ሐዋርያ፣ ቅዱስ ፊልጶስ ሰማዕት ይቕለታ፣ ቅዱስ ፊልጶስ ሰማዕት፣ ቅዱስ ፊቅጦር ሰማዕት፣ ቅዱስ ናሆም ነቢይ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ ቅዱስ ዮሃኒ ኢትዮጵያዊ፣ ቅዱስ አሞኒ ዘነሒሳ። ንኣታቶም ኣቤተይን ኣብ ውሽጢ ደንበይን ስፍራ ካብ ኣወዳትን ኣዋልድን ዝበልፅ ስም ክህቦም እየ። ዘይጠፍእ ዘለዓለማዊ ስም ከዓ ክህቦም እየ ይብል ኢሳያስ ምዕራፍ 56 ፍቅዲ 5 ክንምልከቶ ክነንብቦ ይግባእ። ፍቅዲ ቅዱሳን ኣይፈለና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓመታዊ በዓላ ናይ ቅድስት አርሴማ ድንግል በረከታ ጸሎታ አማላድነታ ምስኩላትና ይኹን። ታሕሳስ 6 እንኳዕ ናብ ድንግልን ሰማዕትን ቅድስቲ አርሴማን ኣባ አብርሃምን ቅዱስ ስምዖን ጫማ ሰፋይን ዓመታዊ በዓል ብሰላም ኣብፅሐና አሜን። ናይ ዓባይ ሰማዕት ናይ ቅድስቲ አርሴማ ቤተ ክርስቲያናት ዝኸበረትሉን ናይ ስግኣ ፍልሰት ዝተኸናወነሉን ዕለት እዩ። ምስኣ ድማ ሓቢሮማ ዝተሰየፉ 27 ደናግል ናይ ስግኦም ፍልሰት ኮነ። ሰማዕት ቅድስቲ አርሴማ ብዙሃ ህማሞም ለጻድቃን ወእም ኩሉ ያድህኖም እግዚአብሔር። ናይ ጻድቃን መከራ ብዙሕ እዩ እሞ እግዚአብሔር ግና ካብ ኩሉ የድሕኖም ይብል መዝሙር ዘዳዊት 34 ፍቅዲ 19። ካብ ወገን ክቡራን ካህናትን ሓያላት ነገስታትን ዝኾነ ቴዎድሮስ ዝስሙ ሰብኣይ ነበረ። ንሱ ንሓንቲ ካብ ወገን ስዩማነ ቤተ ክርስቲያንን ሩትኣነ ሃይማኖትን ዝኾኑ ሊቃነ ጳጳሳትን ካህናትን ዝኾነት አትሮሲያና ዝስማ ብርክቲ ሰበይቲ ተመርዓወ። ክልቲኦም ፍርሓት እግዚአብሔር ዝነበሮም ጻድቃን ነበሩ። ክሳብ ዕድመ እርግና ዝበፅሑ ድማ ክወልዱ ዘይክእሉ መካናት ነበሩ። ስሞም ዘፀውዕ ንዕኡ ዘስምር ወዲ ድዩ ጓል ውላድ ክህቦም ብስነ ምግባር ተጊሆም ወትሩ ይጽልዩ ስለ ዝነበሩ እግዚአብሔር ብረድኤቱ በፂሕዎም ድማ ሓንቲ ቅድስቲ ውላድ ሃቦም። ስማ ድማ አርሴማ ሰመይዋ። ኣብ 30 ዓመት ዕድመኣ ኸኣ ናብታ ብስም እግዝእትነ ቅድስቲ ድንግል ማርያም እትጽዋዕ ቤተ ክርስቲያን ወፈይዋ እሞ ቅድስቲ አርሴማ ካብ ህፃንነታ ጀሚራ ቅዱሳት መጻሕፍቲ ተጽንዕን ብጾምን ብጸሎትን ተወሲና እውን ትጋደልን ተገልግልን ነበረት። ቅድስቲ አርሴማ ጓል 15 ዓመት ኣብ ዝነበረትሉ ጊዜ ከሓዲ ንጉስ ዲዮቅልጥያኖስ ዝምርዓዋ መልክዐኛ ጓል ስኢሎም ከምጽሉ ንሰራዊቱ ናብ ኩሉ ግዝኣቱ ኣዋፈረ። እዞም ዝተለኣኹ ወታደራት እናኾለሉ ኣብ ሃገረ ሮሜ ኣብ እትርከብ ደብረ ደናግል በጽሑሞ። ካብ ኩለን ኣብኡ ዝነበራ ደናግል ከዓ ንቅድስቲ አርሴማ ብመልክዕ ዝበልጻ ስለ ዘይነበረ ብመልክዓ እናተደነቑ ስኢሎም ንስእላ ንንጉስ ዲዮቅልጥያኖስ ለኣኽሉ። ንጉስ ድማ ስእላ ርእዩ እምብዛ ተሓጐሰ። ኣብ ኢዱ ከም ዘእተዋ ተኣማሚኑ ከዓ ምርዓ ቆጺሩ ንኹሎም ነገስታትን መኳንንትን ዓደሞም። ነዚ ዝተገብረን ክግበር ተቆፂሩ ዘሎን እተን ደናግል ምስ ፈለጣ ካብቲ ደብረ ደናግል ወፂአን ሃዲመን ኣብ ግዝኣት ንጉስ ድርጣድስ ሃገረ አርማንያ ኣብ በረኻ ጫካታት ተሓብኣ። ኣብዚ ቦታ እዚ ብጠቕላላ 75 ሰብኡትን ኣንስትን ካብዚኦም ከዓ እዘን 39 ደናግል ኣንስቲ ብጥሜትን ጽምእን ብስእነትን ሽግርን ይነብሩ ነበሩ። ኣብዚ ምድሪ አርማንያ ምህላዋ ዝሰምዐ ንጉስ ዲዮቅልጥያኖስ ድማ ካብ ዘላት ተረኺቡ ክሰደሉ ንንጉስ ድርጣድስ ኣዘዞ። ንጣዖት ዝሰግድን ኣብ ፀሓይ ዘምልኽን ንህዝበ ክርስቲያን ዘሳቕን ዝስይፍን ዝነበረ ንጉስ ድርጣድስ ድማ ኣብ ግዝኣቱ ንዘላ ቅድስቲ አርሴማ ወታደራቱ ልኢኹ ምስኣ ዝነበራ ቅዱሳን ደናግልን ኣምፅኣ። ንጉስ ድርጣድስ ድማ ንቅድስቲ አርሴማ ብመልክዓ ተማሪኹ ንዓለማዊ ሓጎስን ስጋዊ ድልየቱን ተመነያ። ኣብ ጣዖቱ ክሰግዳ እውን ብዙሕ ፈተና።
ቅድስት ኣርሴማ ድማ ይቕርታ ኣብ ጣዖቱ ከስግዳ እውን ብዙሕ ፈተናን ለመናን። ቅድስት ኣርሴማ ግና ኣብ ሃይማኖታ ጸኒዓን እዚ ዓለም እዚ ምስ ፍትወታቱ ሓላፊ ምዃኑ ኣሚናን ንኣታቶምን ንኣህዛብን ንምስክር ምእንቲ ክኸውን ብኣይ ምኽንያት ምእንታይ ኣብ መኳንንትን ነገሥታትን ክትወስዱ ኢኹም ዝበሎ ቃል ወንጌል ዘኪራን ምእንቲ ስመ ክርስቶስ ሰማዕት ክትከውን በሃገት። ንጉስ ድርጣድስ ብመንፈሳዊ ጽንዓትን ትብዓትን ቅድስት ኣርሴማ እምብዛ ተናደደ። ምስ ኩሎም ህዝበ ክርስቲያን ከዓ ብጥሜት ዋዒ እሳትን ብዙሕ ኣጋፍዓን ኣሰቃያን። ንነቢ ዳንኤል ካብ ኣናብስ ንሰለስቱ ደቂቅ ድማ ካብ እቶን እሳት ዘድሓነ እግዚአብሔር ኣምላኽ ኣብ ኩሉ መከራኦም የጸናንዖምን የድሕኖምን ነበረ። ንጉስ ድርጣድስ ከምቲ ዝተመነዮ ስጋዊ ድሌታቱን ሰይጣናዊ ስርሑን ስለዘይሰመረሉ ኩሎም ክስየፉ ኣዘዙ። እተን ደናግል ክስየፋ ከለዋ ግን ቅድስት ኣርሴማ ቃል እግዚአብሔር እናጠቐሰት ትምዕደንን ተጸናንዐንን ነበረት። ነተን ሰማዕታት ኣክሊል ክብር ካብ ሰማይ ክወርደለን ከሎ እናረኣየት እናታተራ ብጸሎትን ብሓጎስን ትህወኽ ነበረት። ኣብ መወዳእታ ኪዳነ ተካየድኩ ምስለ ሁሩያንየ ምስ ሕሩየይ ኪዳን ኣተኹ ከም ዝብል ኣብ መዝሙር ዘዳዊት 89 ክሳብ 34 ዘሎ ከም ዝብል ካብ ጎይተናን ኣምላኽናን መድሓኒናን ኢየሱስ ክርስቶስ ቃል ኪዳን ምስ ተቐበለት ንጉስ ድርጣድስ ርእሳ ክትምተር ኣዘዘ። እቶም ወታደራት ድማ ብገመድ ስሒቦም ርእሳን መልሓሳን ቆረጽዋ። ክልቲአን ኣዒንታ ጎጥጒጦም ብምውፃእ እውን ንኣካላታ በብንእሽቶ መተርዎ። ኣብ 29 መስከረም ድማ ብሰይፊ ክሳዳ ቆሪጾም ብሰማዕትነት ኣሕለፍዋ። ካብ ክሳዳ ድማ ደምን ማይን ጸባን መዓርን ከም ዘንጠብጥብ ዝናመ ክረምቲ ናብ 4 መኣዝን ወፀ። ንቅድስቲ ነፍሳ ከዓ ቅዱሳን መላእኽቲ ብይባበን ብዝማረን ብሓጎስን ብኽብሪ ተቐቢሎም ኣብ ቦታ ዕረፍቲ ኣእተውዋ። ናይ ኩሎም ምስተን ደናግል ዝነበሩ ብድምር 72 ሰባት ሬሳኦም ኣብቲ ቦታ ተረፈ። ምሕደሪ ሰይጣን ዝኾነ ንጉስ ድማ ብእግዚአብሔር ተቐጽዑ ኣእምርኡ ጠፊእዎ ምስ ኣራዊት ይነብር ነበረ። ድሓር ግና ብጸሎት ኣቡነ ቅዱስ ጎርጎርዮስ ናብ ልቡ ተመሊሱ ብእግዚአብሔር ኣሚኑን ናይዞም ቅዱሳን ሰማዕታት ኣጽምቲ ኣኪቡ ኣብ ጽቡቕን ፍሉይን ስፍራ ኣቐመጦ። ድሕሪ ግዜ ድማ በብስሞም ቤተ ክርስቲያን ተሃኒጽሎም ኣብዚ ቦታ ብዙሕ ተኣምር ተገብረ። ቅድስቲ ቤተ ክርስቲያንና ከምቲ ዝክረ ጻድቅ ለዓለም ይህሉ መዝሙር ዘዳዊት 112 ፍቕዲ 6 ዝብል ቅድስቲ ኣርሴማን ካልኦት ቅዱሳንን ብሰማዕትነት ዝዓረፉላ 29 መስከረምን ቅዳሴ ቤታ ንቅድስቲ ኣርሴማ ድማ 6 ታሕሳስ ትዝክሮን ተኽብሮን በዝለማዓንቲ ማለት እዩ። በረከታ ረድኤታ ኣማላድነታ ናይ ቅድስቲ ኣርሴማ ዴና መስኩላትና ይኹን ኣሜን። ከምኡውን ኣቡነ አብርሃም ወኣቡነ ስምዖን ሰፋይ ጫማ። ኣቡነ አብርሃም እዚ ኣቦ ምስ ስምዖን ሰፋይ ጫማ ጎቦ ዘፍለሰ ዓብዪ ኣቦ እዩ። ንኣቦታትና ሊቃነ ጳጳሳት መበል 62 ክኸውን ከሎ ካብ ምብራቕ ሃገር ካብ ቁኑዓት ክርስቲያን ወገን ዝተረኸበ እዩ። ንሱ ድማ ኣቐዲሙ ብዙሕ ገንዘብ ዝነበሮ ነጋዲ ክኸውን ከሎ ብዙሕ ምምጽዋት ይፈቱ ነበረ። ምስ መንኮሰ ድማ ተርፋቱን ተጋድልኡን ኣብ ዝተሰምዐ ጊዜ ድማ ናይ እስክንድርያ ኣቦታት ምእንቲ ክሸምዎ ተሰማሚዖም ጵጵስና ተሾመ። ንሱ ድማ ኣብ ዘመነ ኤጲስቆጶሳት ንክህነቶም ኢድ መንሰኢ መማለዲ ከይቅበሉ ኣወገዘ። ናይ ኣሕዛብ ግብሪ ዘለዎምን ብዙሓት ኣንስቲ ዘእተዉ ሰባትን ምእንቲ ክፈትሑ ብኣዋጅ ኣዘዘ። ነገር ግን ሓደ ግዜ ናይ ንጉስ ጸሓፊ እምቢ ኢሉ ንውሽማኡ ከይፈትሓ ተረፈ እሞ ኣቦና ድማ ብዙሕ ግዜ እንተመኸሮ እምቢ በለ። ኣባ አብርሃም ሓደ መዓልቲ ናብ ቤቱ እንዳኸደ ከሎ እቲ ውሽማ ዘላቶ ሰብ ከምዘይረኣየ ኮይኑ ማዕጾኡ ዓጸወ። ኣቦና ድማ ኣብቲ ኣንፈት ማዕጾ ን2 ሰዓት ዝኣክል ቆመ። ድሕሪኡ ኣባ አብርሃም ናይዚ ሰብ ደሙ ኣብ ልዕሊ ርእሱ እዩ፣ ኣነ ካብ ደሙ ንጹህ እየ ብምባል ጸበለ እግሩ ኣራጊፉ
ኣብ ዝተመልሰ ግዜ ብቕፅበት ናይታ ቤት መድረኽ ኣብ ክልተ ተኸፍለ። እቲ ሰብ ድማ ካብ ሽሞት ወሪዱ ብጣዕሚ ድኻ ኮይኑ ብኽፉእ ደውየ ተታሒዙ ኢዱን እግሩን ተቆራሪፁ ብኽፉእ ኣማውታ ስለ ዝሞተ ንኹሉ ሰብ መምሃሪ ኾነ። ኣብቲ ዘመን ድማ ናብ ሃይማኖት እስልምና ዝኣተወ ሓደ ኣይሁዳዊ ሰብ ነበረ። ናይ ጭፍራ ሓለቓ ዝነበረ ሰብ ድማ ዓርኩ ስለ ዝነበረ ምስ ዓርኩ ሓቢሩ ናብ ናይ ምስር ሃገር ንጉስ እንዳኣተወ ምስ ንጉስ ይዘራረብ ነበረ። ሓደ መዓልቲ ናብ ምስልምና ዝተቐየረ ኣይሁዳዊ ንጉስ ንኤጲስቆጶሳት ኣምጽኣዮ እሞ ክከራኸሮ በሎ። ንጉስ ድማ ንኣባ ኣብርሃም ኣፀዊዑ ኣከራኸሮም እሞ ኣባ ኣብርሃም ነቲ ኣይሁዳዊ ኣብ ቅድሚ ንጉስ የሕፈሮ። ድሕሪኡ ምስ ዓርኩ ኮይኖም ኣባ ኣብርሃም ዝወድቀሉ ነገር ክደልዩ ጀመሩ። ኣብ ወንጌልም ብሓቂ እብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተኣልያትኩም ነዚ ከረን ድማ ኣብዚ ናብቲ ኣግልስ ትብልዎ ንሱ ከዓ የግልስ ዝሰኣነኩም እውን የልቦን ዝብል ትእዛዝ ንንጉስ ብምስጋና ብምንጋር ነዚ ግን ክርስቲያን ብፍጹም ክገብርዎ ኣይክእሉን እዮም በለ። ንጉስ ደጊሙ ንቅዱስ ሊቀ ጳጳሳት ኣባ ኣብርሃም ኣፀዊዑ ናይ ብሓቂ ዶ ከምዚ ዝብል ነገር ኣብ ወንጌል ኣሎ እዩ ኢሉ ሓተቶ። ሊቀ ጳጳስ ድማ እወ ልክዕ እዩ፣ ኣብ ወንጌልና እምነት እንተኣልያትኩም ነዚ ከረን ድማ ካብዚ ናብቲ ኣግልስ ክትብልዎ ከለኹም ንሱ ድማ የግልስ ተባሂሉ ተጻሒፉ ኣሎ ንጉስ በሎሞ። ንጉስ ድማ በል ንስኹም ብዙሓት ስለ ዝኾንኩም ናትኩም ናይ ክልኹም ክርስቲያን እምነት ተደሚሩ ነዚ ጎበዶ ከፍልሶ ይኽእል እዩ። ካባኹም ነዚ ገይሩ ዘርእየኒ ሰብ ኣምጽኣለይ በሎም። ሊቀ ጳጳሳት ድማ ድሕሪ ድማ መዓልቲ ምእንቲ ክውሃቦም ሓቲቶም ናይ 3 መዓልቲ ዕድመ ተውሃቦም። ኣባ ኣብርሃም ጳጳሳት ካህናትን ኣኪቦም ሱባኤ ሓዙ። ናብ ቤተ ክርስቲያን ከይዶም ኣብ ትሕቲ ቅድስቲ ድንግል ማርያም ስእሊ ተንበርኪኾም ናይ ኣምላኽ ኣደ ድንግል ማርያም ኣደይ ብርሃን ዝኾነ ናይ ወድኺ ሓይሊ ግለጽልና እንዳበሉ ንእመቤትና ብጽኑዕ ተማሕፀንዋ እሞ እመቤትና ድማ ኣብቲ ሱባኤ ኣብ መበል 3 መዓልቲ ተገሊጻትሎም ዝወደይ ከምዚ ዝበለ ነገር ንዓኻ ዘይኮነ በዓል ሓደ ዓይኒ ንዝኾነ ስምዖን ንዝበሃል ጻድቅ እዩ ዝግበረሉ። ንሱ ስለ ናይ ወደይ ትእዛዝ ሓንቲ ዓይኑ ስለ ዘጥፍአ ናብኡ ከድካ እመቤትና እያ ነጌራትኒ ኢልካ ንገሮ። ከምዚ ኢልካ እንተዘይነጊርካዮ ግን እሺ ኣይብለካን እዩ በለቶ። ተራ ሰብ መሲሉ ኣብ ማእኸል ዕዳጋ ዕትሮ ዝተሸከመ ሰብ ኮይኑ ክትረኽቦ ኢኻ በለቶ እሞ ከምዚ ነገረቶም ድማ ናብ ዕዳጋ ኣትዮም ንኣቡነ ስምዖን ረኺቦም ብድሕሪት ኮይኖም ናይ ልብሶም ጫፍ እንተተንከፍዎም ተሰዊሩ ዝነበረ ጸጋይ ተፈሊጠ በማለት ብጣዕሚ ተቆጥዖም። ሊቀ ጳጳሳት ድማ እመቤትና እያ ልኢኻትኒ በማለት ዝመጽሉ ጉዳይ ነገርዎም። ድሕሪ እዚ ድማ ስምዖን ንኣቡነ ኣብርሃም ከምዚ በሎም፣ ስለይ ንወልሓደ ብፍጹም ከይትዛረብ ማንነተይ ድማ ኣይትግለጸለይ ሓደራ። ነገር ግን ከድካ ንጉስ ይፍለሰለይ ኣብ ዝብለካ ንከረን ምስ ካህናትን ለህዝብን ከድካ ቁም። ንክርስቲያን ፊት ንፊት እትጎቦ ኣይሁዳውያንን እቶም ዘይኣምኑ ድማ ብድሕሪ እትጎቦ ከም ዝኾኑ ግበር። ንካህናት ድማ ልብሲ ተክህኖ ኣልቢስካ ወንጌል ማዕጠንቲ መብራህትን መስቀልን ኣትሒዝካ ጸንሓኒ። ኣነ ድማ ወላ ሓደ ከይፈለጠኒ ምስ ህዝቢ ተሓዋዊሰ ኣብ ቅድሚኻ ክቐውም እየ። ንስኻ ኣነ ዝሰርሖ ስራሕ እናረኣኻ ስራሕ በሎም። ህዝቢ ድማ ነቲ ንስኻ እትሰርሖ እናረኣዩ ይስርሑ። ኣነ ክሰግድ ከለኹ ድማ ንስኻ እውን ይስገድ። እዚ ድማ 3 ግዜ ግበር። ኣብ ስግደትካ ድማ 3 ግዜ መስቀልካ ኣማዕትብ በሎም። እቲ ሊቀ ጳጳስ ድማ ኣቐዲሙ ከይዱ ከምቲ ዝተባሃልዎ ገበሩ። ኣብ መጨረሽታ እውን 41 ኪርያላይሶን ኣብፂሖም ጸሎት ገይሮምን ሰጊዶም ክትንስኡ ከለዉ እቲ ጎቦ ንምድሪ ለቂቑ ናብ ላዕሊ ተንስአ። በቲ ስራሕ ናይቲ ጎቦ ድማ በቲ ሓደ ወገንን ዝነበሩ ኩሎም ነንባዕሎም ተረኣዩ እሞ
ተራኣዩ። እዚ ድማ ሒደት ንሰለስተ ግዜ ዝኣክል ተደጋጊሙ ተኸናወነ። ኣብዚ ግዜ ስለ ቅዱስ ስምዖን ሰፋይ ጫማ ፍጹም እምነት ክበሃል ንሊቀ ጳጳስን ነቶም ኣብታ ሃገር ዝነበሩ ኩሎም ክርስቲያንን ብሓቂ እምለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተኣልያትኩም ነዚ እምባ እዚ ካብዚ ናብቲ ግዓዝ እንተበልኩሞ ይግዕዝ ዘይከኣለኩም ነገር የልቦን ተባሂሉ ብጎይታና ዝተዘርበ ቃል ተፈጸመሎም። ንጉስ ድማ ብጣዕሚ ብምድናቕ ናብ ኣባ ኣብርሃም ቀሪቡ እንታይ ክገበልካ ትደሊ በሎም እሞ ንሳቶም ድማ ኣብ ሃገረ ምስር ናይ ቅዱስ መርቆሬዎስ ቤተ ክርስቲያን ስርሓለይ በልዎ። ከምቲ ዝበልዎ ድማ ነቲ ቤተ ክርስቲያን ሰርሓሎም። ኣብ ካልኦት ሃገራት እውን ብዙሓት ኣብያተ ክርስቲያናት ሰርሓሎም። ኣቡነ ኣብርሃም ድማ ተጋድሎኦም ፈጺሞም ብሰላም ዓረፉ። በረከቶም ሕደረና እምነቶም ድማ ኣብ ልብና ትሕደር ኣሜን። ታሕሳስ 6 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣርሴማ ድንግል 119 ሰማዕታት ማሕበራ ቅዱስ ስምዖን ጻድቅ ጫማ ሰፋይ ኣባ ኣብርሃም ሶርያዊ ቅዱስ እንጦንዮስ ሰማዕት። ወርሓዊ በዓላት ድማ ቅድስቲ ደብረ ቁስቋም ኣቦና ኣዳምን ኣዴና ሔዋንን ኣቦና ኖህን ኣዴና ሃይከልን ቅዱስ ኤልያስ ነቢይ ቅዱስ ባስልዮስ ዘቂሳርያ ቅዱስ ዮሴፍ ኣረጋዊ ቅድስቲ ሰሎሜ ኣባ ዓርከ ስሉስ ኣባ ጽጌ ድንግል ቅድስቲ ኣርሴማ ድንግል። ጎይታ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጥ ሮቡኒ በለቶ ትርጉሙ መምህር ማለት እዩ። ጎይታ ኢየሱስ ከዓ ገና ናብ ኣቦይ ስለ ዘይዓረኩ ኣይትተንኪኒ ግናኸ ናብ ኣሕዋትኪ ኪዲ እሞ ኣዓርግ ኣለኹ በልዮም በላ። መግደላዊት ማርያም ንጎይታ ከም ዝረኣየቶ እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም። ዮሃንስ ምዕራፍ 20 ፍቕዲ 16 ንረኽቦ። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን። ካብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ካብ ፍቕሪ ቅዱሳን ኣይፍለየና። ዝወደቐ ዝነጠበ ቃል ኮነ ፊደል ኩሉ ዝተዓንቀፍኮ ብኣፈ ቅዱሳን ትጉሃ መላእክቲ ታርመለይ ኣሜን ወኣሜን ይበል ኩሎም መላእክተ ሰማይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለና አበሳነ ወጌጋየነ ከመ ንሕነኒ ንህድግ ለዘአብስረነ ኢታብአነ እግዚኦ ስሙሰት አላልትነ ንብርሃነ ቅዱስ መዛእከት መንግስት ኃይሎ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናቸው ድንግል በስጋች እግዚአብሔር ጽባኦ ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ እግዚአብሔር ምስረኪ ሰአሉ ጸልይ ምህረተ እንቲ አነ ምህረተ ኩሉ ዓለም ምህረተ ምድራቃ ሰብ ፍቅር ወልሽ ኢየሱስ ክርስቶስ ከመ ይስራልን ኃጣውነ ተማይጸነ ከተማጸነ ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።